ያ፣ መዓር እዮም መልሕሱን ዘለዉ ንሳቶም። ንስኻ ከይትጽረፍን ኣብ መወዳእታ ጽቡቕ። እ? ሓይልካ፣ ሓይልካ። ወዲኻዮም ነዞም ሰባት። ብጸርፊ። ከምኡ እዮም ዝፈትዉ። ማዕዳ ተትኸውን ነይሩ፣ ኣይትፋትሑ፣ ተዓረቑ፣ ተሓዋወሱ ዝብሎም ስባ ከኣ ምሃደሙ። ብጸይቂ ስለ ዝኾነ እዮም ኩምር ኢሎም ኣለዉ። እ? ያ፣ ትኽክል ኣለኻ። ኣነ ደኣ ሰብ ክበኣስ ከሎ በቃ ኮበረ ጌርካ ዕልል በል እዩ ዝመጸኒ። ማይጨሎት ገለ ፈትን ኮላ ሓይሊ። ማይ ጨሎት ንዓኻትኩም ይሰርሐልኩም ኣይኣምነሉን እየ ኣነ። መን ጸሊሉ እቲ ማይ፣ ማይ ጨሎት ትብልዎ ከዚ? በየን ተጸሊሉ፣ በየን ሓሊፉ? ኣታ ደሓን ኩሉ ምፍታን ጽቡቕ እዩ። ኣይፍትን። እንታይ ገዲሽኒ ኩሉ ዝፍትን? ኖኪያኖ ፈትን፣ ፈትን ሽውያ፣ ምፍታን ንዓኻ። እንታይ ስለ ዝኾንኩ ማይ ጨሎት ዝፍትን? ንዓኻ ሰለስተ ግዜ ዝፈታትኖ። ሓደ ግዜ ዘይኮነ ሰለስተ ግዜ ስኻ ፈታትኖ። ኖ፣ ኖ፣ ፈትኖ፣ እዚ ሓይሊ ኖርማል እኮ። ኖ፣ ተገደፈካ ሽውያ። ቀደም ከምኡ ይብሉኒ ነይሮም፣ ንቐድማይ ማይ ጨሎት ዝበሃል ማይ ጨሎት ሒዞም ንኸዱ ነይሮም፣ እንዳ ገብርኤል፣ ኖ፣ እንዳ ገለ ዝበሃል። ኦኬ። እንታይ መገይርለይ ንዓይ እስኪ? ኣብ ዓዲግራት እዮም ሒዞም ንኸይዶም ነይሮም ኣብ ትግራይ። በቃ፣ ኣብኡ ደኣ ተወከ፣ ሓይሊ፣ እስካ ሕጂ ዶ ኣሎ ምሳኻ? ሽዑ ዝኣተወኒ? ኦ፣ ከምኡ ኢሉ ክኾን ዘሎ ማለት እዩ። ኣብቲ ማይ ጨሎት እዮም ዝረኽቡኻ እምበኣር፣ እቶም ከምኡ ዝገብሩ። እንቋዕ ኣመንካሉ። ንዓኻ ረድዮ ምልካ ኮይኑ ተሓቢኡ። እሞ ሕጂ ትወደእ ዲኻ ዋላ ከምኡ ዘሕርቕ ዘረግ ትግርኛ ኢኻ ክትዛረብ መጺኻ ዘለኻ ኣብዚ? ኖ፣ ክዛረበካ ኣይኮንኩን ሓይሊ። ኣንታ መሓማድ ይዛረበካ እንትርፎ ክምርቐካ። ሕጂ መደወሊኻ ብሕጽር ዝበለ ብዘይካ ንሱ ካልእ ኣለካ ድዩ? ማይ ጨሎት ኪድ እስኪ ኢልካኒ። ደስ ኣይኮነ፣ ብሓጽር ሕጽር እሞ ይተብለና ተሓይቢ። ወይ ደኮ ጓሓፍ ተደፊእኒ። እሞ እንታይ ደኣ ክብለካ ደሊኻ ደኣ? ማለት ጽቡቕ ክዛረብ እየ ደዊለ። ማለት እንደ ብዙሕ ኣይትዛረብ ሰብ ኢለ። ይጻረፍ! ብጸርፊ እንደ ዝፍለጥ፣ that's how I've been known for። ሳላ ዝጻረፍ ይመጹኒ ኣለዉ ክጽረፉ ደልዮም። ከይጸረፉኒ፣ ከይጸርፎምኒ ኣነ። ጸርፈካ ኣለኹ እየ ንዓኻ ሕጂ። ጥር ኢልካ ናይ ማይ ጨሎት ኢልካ ኣለኻ፣ ንዓኻ መዝነብኩልካ ነይረ። ግን ከም ማዕዳ ዲኻ፣ ከም ምውርዛይ ማይ ጨሎት ኢልካ ኣዝኒብካለይ። እንታይ ስለ ዝኾንኩ፣ እንታይ ተሰሚዑኒ ኢለካ ማይ ጨሎት ዘድልየኒ ኣነ? ከመይ ገይሩኒ? ጌጋኻ ተኣሚንካ፣ it's okay። ካበይ ዓዲ ኢኻ ኸ? ካበይ ዓዲ? ኣነ እኮ ዝገርመኒ ሲ፣ መን ከም ደኹም ረጊጽኩም እዩ? ኦፒንየን ሃቡ ተባሃልኩም ትመስሉ። ደዊልኩም ክንዲ ጽቡቕ ትዛረቡስ ማይ ጨሎት ኪድ። ጥር ኢልካስ ናይ ማይ ጨሎት ኪድ ኢልካኒ። ኣዴኻ ጸሪፈልካ ድየ? ዋይ፣ ኣቲ እንታይ ሰይዳትለይ እዚኣ? ሽቓቕልቲ? ፎኽ። ስእሊ ገለ ሰይዳትለይ። ስምዓኒ እንዶ፣ ኣዴኹም ክትከብረልኩም፣ ኣሕዋትኩም ክኸብሩልኩም፣ ነብስኹም ክኾርዓልኩም፣ ናንሰንስ ሒዝኩም ኣይድያ ደዊልኩም ኣይትምጽኡ። እንድሕር ክትከብሩ ደሊኹም፣ ሰላም ከመይ ኣለኻ ዑመር ሓወይ፣ መደብካ ፈትወ እየ፣ ከምዚ ከይገበርካ ሓሸካ። እ? እብለካ እኮ እየ ዘለኹ፣ መደብካ ፈትወ እየ፣ ኬፍ ኣለዎ፣ ገለ እብለካ ምሽ ኣለኹ። ማይ ጨሎት የድልየካ ኢኻ፣ እስካ ካልእ ሽዑ። ኖርማል እንታይ እሞ እንታይ ሓጢኣት ኣለዎ ድዩ ማይ ጨሎት? ማይ ጨሎት ዘድልዮ ሰብ እኮ ንዝዓበለን ንዝሓመመን ንማይ ጨሎት ንዝኣምነሉን እዩ። ኣነ ማይ ጨሎት ኣይኮነን ስኒ፣ እዚ ኩሉ እምነት ናይ ትኣምንሉ ዘለኹም እምነት ከማን ኣይኣምነሉን እየ ኣነ ሃለውለው። እወ ዶ? እወ። ዶስ ትግራዋይ ኢኻ? ተሕርቐኒ ኢኻ መጺኻ። ንዓይ ከሕርቑ ዝመጹ ተጋሩ እዮም ኣብዚኣ። ዶ ከይበሉ ንሳቶም ንዓኣቶም መርገሞም ናብ ርእሶም ከም ሓሙኽሽቲ ትሉል ኢሉ ይኸድኖም ኣሎ እምበር ናባና ረጊሞምና ንሕና ኣብ ሕማቕ ኣይወደቕና። ተጠሊዕና መዓንጣና ሒዝና ንርኢ ኣለና። ኣስናንና ገቲርና ንስሕቕ ኣለና። ዓወት ብዓወት ኮይና። እንተ ብስፖርት ድዩ፣ እንተ ብቃላት ድዩ፣ እንተ ብሃፍቲ ድዩ፣ እንተ ብምዕዳን ወርቂ ድዩ፣ እንተ ብፖታስየም ዕዳጋታት ዓለም፣ እንተ ዲል ምግባር ምስ በዓል ራሻ ድዩ፣ ምስ በዓል ቀጠር ድዩ? ኣብሽር ሓቢቢ። በቃ ግዜ ከይሕዘልካ ወላ። ዋ። ወላ ኣድልክዎ። ከይሕዘልካ ትብላ። ፍርቂ ሰዓት ዝኸውን ተዛሪብካ ኣለኻ ኣብዚ። ይኣኽለካ በል፣ ቻው። ኣብሽር። 4 ደቂቃ ኢኻ ተዛሪብካ። ቻው ዝዓርከይ። ባይ። ማይ ቀለት ትብለኒ። ማይ ቀለትኩም ንዓኹም ዘይትሕጸብዎ ኢኹም፣ ትግጭጭብ ዘይትውዕሉ ንባዕልኹም። ትኣምኑሉ ማይ ቀለትኩም። መን ጸሊሉ እዩ ማይ ቀለት፣ ማይ ቀለት? ማይ ድጋም፣ ማይ ቀለት ዶ? ወዲ ኣሮናይ ከዓ ደዊሉ እንታይ እዩ ዝኾነ? ሄሎ። ኣሎ። ዒመር ኣይትበለኒ፣ ዑመር እየ ኣነ፣ ኣንጭዋ ኣይኮንኩን ዒመር ትብል። ዑመር፣ ዑመር፣ ደሓን ዶ? ጽቡቕ፣ ከመይ? ከመይ ከ? ዑመር ወዲ ሃገር፣ ከመይ፣ ሰላም ዶ? ኣብ እስራኤል ዲኻ ዘለኻ? ቅልጥፍ ቅልጥፍ ትብል ኣለኻ ዘረባኻ። ኖ፣ ኖ፣ ኖ። እተን ዋይፋይ ከይቁረጻ ከምኡ ይመስለኒ፣ ሃንደፍ ሃንደፍ ኢልኩም እቶም ዘምጽኣኹም ጌርኩም ትኸዱ። ኖ፣ ኖ። ዑመር ቦምባይ ትበል፣ እንታይ ደኣ፣ ከመይ ከ፣ ሰላም ዶ? ጽቡቕ፣ ኣበይ ዓዲ ኣለኻ? ትግርኛኻ ግን ፈላጥ ዕንጨይቲ ኢኻ ትመስል። ኣብ ፈረንሳ ኣለኹ፣ ፈረንሳ። ብምንታይ ቋንቋ ዳ ትረዳዳእ ምስተን ፈረንሳውያን? ፍሬንች ተላሚድካ? ኢንተርናሽናል ሕሳብ ዘለኻ ቦታ። ዋ፣ ኣንዳ ኢንግሊሽ ኮ ኢንተርናሽናል ላንጉጅ። ፍሬንች ከማን ነይሩ፣ ግን ሕጂ ፍሬንች ፓፑላር ኣይኮነን። ኣብ ፈረንሳን ኣብ ኣፍሪቃ። ብዝኾነ ብኻ ትሰማማዕ ማለት እዩ። በቲ ዘለኻዮ ቦታ ትሰማማዕ። ኣብ ዘለኻዮ ኮ፣ ነቲ ዘለኻዮ ቦታ ኢኻ ትመስል። ኦኬ። እሞ ሕጂ መደወሊኻ እንታይ እዩ? ላይፍ ኣለኹ። ሕጽር ኣቢልካ። እወ፣ እወ፣ ብጣዕሚ እታ ፒስታ ደስ ኢላትኒ እየ ደዊለ። ፒሳ፣ እሞ ደብዳቤ ገይረ ክሰደልካ? ያ፣ እወ። ኡመረይ፣ ደልየካ ኣለኹ፣ ደውለለይ ግድን ብሓቂ ብኸምኡ ብቁም ነገር። ኦኬ፣ እሞ ቴንክ ዩ። ፒሳ ኣብኡ ኣዝዝ፣ ፒሳ ሃት ኢልካ ጉግል ግበር። ኢንተርናሽናል ህልዎም ክኾኑ። እወ፣ እሞ እታ ዑመር፣ እንታይ ዑመር ኩሉ ግዜ ምሽ ኣሎ ኣብዚ ከምዚ ዓጋመ ኢልካ ትጸርፍ ገለ ገለ። ሕጂ ትፈርሕ ዶ ኣይትፈርሕን? እንታይ ኮይነ ዝፈርሕ? ክሃርሙኻ ወይ ገለ ገለ። ስለ ተዛረብኩም፣ ስለ ተጻረፍኩም። ኖ፣ ብሓቂ ሰብኣይ ኢኻ ኣድኒቐካ እምበርከስ ከምኡ ኢልካ ክትዛረብ ናይ ሙሉእ ሃገር ወኪልካ። እንታይ ደምጸ? ሙሉእ ሃገሮም ዶ ወኪሎም ዶ ኣይኮኑን ክጸርፉኻ ዝውዕል ዘሎ? ፈሪሕካ ኢኻ መስቕ ትብሎም ዘለኻ? ኖ፣ ፈሪሐ ኣይኮንኩን ንዓይ ዝብለካ፣ ንስኻ ውልቀ ምሻሎ ወኪልካ ናይ ብምሉእ እያ ትዛረብ ዘለኻ። ያ፣ ኣነ ከማን ከምዚ ናትካ እየ፣ ግን ናይ ብምሉእ ወኪልካ ክትዛረብ ከለኻ ብጣዕሚ ኣነ፣ ዋ፣ በዓል ኣዲኦም ፈጡ መሰሎም ኮይኖም እንዲዮም ኣብ ዓዲ መሰል ስለ ዘሎ፣ ኣብ ዓዲ ፍሪደም ዘለዎ ኮይኖም እዮም ዝዛረቡ ዘለዉ። በዓል ኣዲኦም ፈጡ ኣነ ከማን ዛረብ፣ ግን ብጣዕሚ ንሳ ንሳቶም ከማን እኮ ኣብዚ ዓዲ መዓኮሮምን ዳንግኦምን ኣሚኖም ኣይኮኑን። ዳንጋ ኣሜሪካን ዳንጋ ቅልጽም ናይ ፍሪደም ናይዚ ዓድን ኣሚኖም እዮም እምበረይ፣ ትግራዋይ ኮሪዑ ምስ ኤርትራዊ ኣፍ ልቢ ነፊሑ ክዛረብ። ያ ትግራዋይ ወይ ነይሩ፣ ትግራዋይ ነይበሎ፣ ያ ከሰም ነይበሎ፣ ገዲፍ። ግን ብጣዕሚ ንስኻ ከምኡ ኮንካ ክትብል ከለኻ ብጣዕሚ ሓበን ዝስምዓኒ። ኤርትራዊ እኮ